امبارك اسلم عن تعدبنا قديم تقاضلاي نبر ودف تراري قرماي كاب واشنطن دي سي بزعبا زناي مسكرم برتاوقات من جمارنا إرترا 1961 كافتم ناي قدم سلا زنبره انتاي بزعبو زخريناتو انتاي اتهالون زبل كومون قصيلو عدد عسرتو شمونتي وابز مسكرم ابزور حزي بجملة بزحات عركانات قادتنيات اب اسر بيت داعتولو درو 24 عامت كوين له نعوز مسل كومون تعرفتاليتي حتى صارتي تحتو زلاتني ازي دم فتح زلو زمن السيف لاي ابنا برجرنا حمودو بخميري او خم قريم تقاتلاي دقيم ابدن بفتحي كاب سمانين كلتن جميرو السودان كاب توماتيو سقاب حجي تبرتاو قاسي شعو زيمو بزعبو مالتيو قن استيلافتنا دم بفتحي بقد صادقي تحللي تقال سولو ايانا ابونا خنولا نخل حاونا قرماي ودفتراري عدمي لهمو يغني لي نزي خوري عدي اخبير كم مصاخا تعمير مسكناكا كبراتي هبلين كيلا سغاتكون قال يقوم نقر الزارة بغوني لكم أبزي مدرخناي ريدو إرنا بمعدامكم دسب لني تيخد زفولتون زخولون كزاربون قولي تقري والله نسمعتنان كلهم تخاتاتل تخان كاية مسجد تعاقاق أبا عبي مكيلغا نابزي سلز عدم كاني لبوا مسكنا يقربالك مرحبا بتعمي غني لي مبر بعت مسكرم برتاغاسي سالا سوسان حدن إرترا أبتسعان حدن حجر كوينا الإعلان نتاخا مجزاتي ناي درجي تلاقيها حجر دخنو تلي أمو سوسان حدن خبريو سران حدن تزجمر نيرو زي عدن تنكاب ساعة زون إرترا انت وحالة نيرا خم حجر مبر إرترا كو خمشم كاب قدم يصنيحا جن كاب بعداوان ناس عدد قبراس لزخنو مبايس مع كازي بعالزي أقداس بعدي بخمي تريو السخافتي هو لكعيوتي مسكرم عسران حدن أمن مسكرم حدن شحن تعتو إنسان حدن إتي برتاو قالسي استجمروا لدى أمبر قالسي حزب إرترا استجمروا لي كونن كم مسورتو قدموا أبوتاتنا كم محبر شوعات تجمير كا بوليتيكاوي نداتا قالوا سلوز موسو عينت قالسي وسلازي شحن تعتو إنسان حدن مسكرم حدن تانا مجمرتا تيت ناس النت تكوست الله معلت سلازخونت عبايا كبرتيا حزب إرتراون نتا تغستيا سمعو كساب ملوء ناس النتو كقواناس استقال سلا هايلو زجمر الله ناي اتقاو قالسي سلازخونت بتعمل تخبيرات نبر زقبا حزب إرتران زال عالم زخبران نتوم زجمروا كابعال سوء إدريس عاوة جميركا بصوتون بدحرقون كساب حجي من إرتراي لهم زوركو زولو منسيات إرتراويان نايب حكي مسقانا زقبومي كنداي مسواتي كنداي دم زفوسسولو قالسي سلازخوني ناصنت لك بمسكرم حدا جميرو أبتحن تعتويتن تسعان حدا كا لكعتي ناي ناصنت تولع مالتي سلازي مسكرم زلالم تذكرات نبريا بثورة إرترا بحزب إرترا زلالم دا ذكرنان دا أخبرنا تنبر علاتيا إلى خير بحسر زبالة خدم دم دالي مرحبا يغني اللي قصيلة مسكرم بزح تاريخاوية مسكرم كندي سمبرات تقرفتها أب أركانات يتراوان أب إسريبيت بجملة بولوتشان جي 50 برلوم عبيتي قاد نهات بجملة دا تولو سرعات إيرترا إيو سقاب كندي بخمي سقات ريو درو إسران حدن عامت كوين 2001 I remember if I'm not mistaken أدي أبور سانت قلعت بود عابي سقاب حج اللو سقاب حجون فرد قريبا بزي علو ديم دي لو مهلاو دي فلت كندي جيغان يوم تحت مريت جلو كم قديم تقاضلاين كومون أبدن بفتح نوي عمتات تصنحها بخمي تريو زي إذا حبرت سبنا بفلا أبدن بفتحي ولا بتي دم بذقفت نايت ساعات سقاب كندي تي هزبنا نزوم سراتنا
كندي كيار سرح تاريخ فتصمو قول حتى قبور اللهم دول كتحسب نزام عتزي أتذكر كلاس نقبرو قبو بزح نقبر على نارو ولا كادري ما ده يصير تفعل عليه مجدي كافت حدا أكتيز الله مالتيو السخاطري أخلها قال يوم حزبي اختصي لهم تعصروا خون خد يوم كبخاصو معي سلطان حزبي لهم تعصروا خون يوم تفعل عليه بخمي صغاري تريو اسكي هو الكيعيوتي كوان سرعات أو عدنا بحقرنا زلو سرعات قدف وسرعات إسياس انت بلناون مجلسيو كابزي جمر جمير ولا ميدا عند من إسيات إرتراويان عند انسلن عند قتلن عند حردن زمس سرعات سلزخوني تي أبلي علي أركانات جل 15 تبايلهم سوعوا ادعروا انتم كلهم أركانات ጋዜጠኛታት ምሁራት أحواتنا أب عزقت زقتوي أب زفقدو مواصل زي بلو السربياتات زقتوي سلازخوني زي أب تقوانتين بزح زسن بدأ ينيرو كورس كنمو هاو زسن بالنيرو مكيلا بسوسعبين يخون زخيل مبرت تنكتات اندات رائد مسندي كابتينا مأسرتنا يتقادلتي جميرو مرشان نايس وقعت حارنت جميرو ندا ترى ندا بلز مسألة جريو قبل علزهم أركانات زبصحية كالسي سلازي تي أنا حنت نجار كل جزء زبلا لا قات أميدا لو بدا ذاته زيادة تايسمونا كواخبتي زود أوتباي لبناي مسكرم زقلت زولا ببمي أبي يوتيوب زرقح زولا نعون دا سمعكو إلى لما قات أمي كلهم تم أركانات كبعل الشريف والكا دروع بعل عقبرها وزتزيهم كلهم دا سمعكم نيرا لما قات أمي سيب تعمي زت حساسب إيو تقداي إزجاري هبوم توم نزي سنيدهم عمت زخرتاتهم زقبر زلون بتعمي كمسجنهم دلي سلازتي قبل علوم زورده قفعي قبل علوم زورده شجر ولا كان دافلت وزموس قداي انتهونه لازم نقر زي سي سواي زي مسؤوم مسارحتهم مراحيهم غيرهم زمسوا امنيرهم فلاي كان بعل درعسي بعلوم يمهرهم من اساس درع كابتهم اساس زمل ملأكل حدي سلازي اذا سبزي نساتهم نسو صوت ولا مقبا اي نورن كل جنا نزي نقر زي كحاسب خلو حزب إرترا نساو سينا يوين حاجة حاردو تخنال بسوينا يلوم أبتنا كبابنا مسكرم كلتشحن حادن دينير مثلا نستأسروا له حكي كاب شاب تقوان تسيق بقصوا له خلو نزي نقر زي أنا كحاسبو نيرو ومزول امنت علني مالت كحاسبو خبلك هالغوز السبزيك محرم كم زيك ونفليتهم زأكل حي اللي خدول دولو قباء نيرو ስለዚህ እዚኣ ዘይምግባሮም ኣነ ኣቐዲሞም ነዚ ነገር እዚ ንህዝቢ ክምህሩን እቲ ዝነበረ ኩነታት ኣብ ጋዜጣን ኣብ ገለ ምዝራብ ጥራሕ ዘይኮነ ብኡ ንብኡ ተማዕረ ማዕርኡ ኸኣኒ ንዕኦም ከድሕኖም ዝኽእል ሓይሊ ክጥሩ ይግባእ ነይሩ እዩ ኣነ ብናተይ እምነት ወይ ብናተይ ዕግበት ዘይገበርዎ ኢለ ኩሉ ግዜ ዝሓመሉ ነገር እዩ እዞም ሰባት እዚኣቶም ኣብ ጎኖም ዝብል ሰባት ኣቐሚጦም ሰራዊት ኣቐሚጦም ነይሮም እንተዝኾኑ ምናልባት ኣይምደፈሮምን ነይሩ ክኸውን ይኽእል እዩ ساتهم كنت له الناتهم ديهم جيروهم جرهناتهم ديهم جيروهم نزي قنصالن حرادن أبكين مؤمن كندي دم سجز متسبعي تمليسم كم بقع كسادهم أدينهم صنحوا أجباء النير سلازي كم تستبقسوا نتنجر ولا كم مسؤول وعلون زي حضرون تنورت ونتاتتي قبل علي حزبي إرترا ويتقالس إرترا زورز نورقف عن قنصالن بأساس مسارحته كنت نبرو إذن قبل علم كورد هب كسادم كورد مخانو كردو جباء نيرو زبل أمنة لنا أنا بدعي كونان ويدما يخفوا ما يكون كنزلوا لكن تخون زجبوا أنت دا قال سي تقاليس كان صار قال سخات بجسكاسي أن صارتي سلاء خات بجسكاس بدعي خان تاي متسألوا الكون كتحسب جباء نيرو كابجا زوم مسيو كأسرو من كله
ناتو مقابريا سرحتنياتات سديدو ساتون معرؤو زخونو ويكندو زخونو حيل أطريهم كسرح جباء نيرو إن تقدايتي مخنياتهم قليل كم زي كونه زفلتون زريون سلاز نبري زير إلى جين أتي قبل العلوم زوردة نس فتحي ننقص حق نكبر قوامنا أبتكبر نكبر سلاز بولي أم نفس واجياتهم حقيقهم تاريخهم زلوا تم زحلفوا حليفهم يوم من قسم يوارسهم انت أبي هو زترف الله خيرهم كأني أملاك مواصف ترى الله يزفر زوسد وتبغسوا جن نايب حق تبع أقداسي أبتو مدرخو تعمي كنا أدز قمتي أموتي نفسهم تحت سلزي تغالقوا لي إيه نعي حمام زحمن النجار كل جزء ذكرهم كله كم زي جرام تزخون قابل كل جزء نبينه كابت سراويتات كلهم سي مرحت سراويت يوم نيرو كابت سراويت يوم نيرو مهران نايت سراويت يوم نيرو نت سراويت كم زي جرام مرد يوم نيرو تزخون قاي قالدو جرام دخان مدل دولو مزكالة خلهم دخان مقبوري لي حسب أنا بوجني طبعا الغدياسي مبزحتو سبد زاربا عندي وي منم إرتراوي بتي جورو تاريخاوي أب ميراديو سقاب ناس أنا تسعان حدن ولا سقابتي زنبرة تسعان شمون زنبرة وقبل حكم صاروا مسي جن كابتي تاريخ كأخطري أو خلها كلهم دم تأثيرهم زلوا ديمت ما نفت ودب كم زنبرة خابوز حسب يقول سبب نات وجنو مالتيو عملنا حدود نايم ديمت إيمان من بارون كابت حدا بحر خسر حلو ديك ويلو سبك أزدار بخميس خاطري أو إسقاسي نوي احتياج تقدرون يركع حتى to extent كابت حدا كل زاد حتى هذا لغة مبزحته يرتراوي كم يجرم تخلي تخاطي حت يرتراوي سلام تاي حمق أوان إذا نقرأت يجرم زخلك خلاه نزل سبب حتى نقرأ كذا له نمن تاي وقت أطعم مسبلة زف مسبلة التنقرات تقبروا الجبور يقبروا أفتكر زي وجسي تحت هاجراو نتسرح كان يمبال دخونا بوليتيكاوي ولا ديمقراطيوي هاجر دلنا سجاب سلطان زلوا كمان لا تا بلان مالتي اجي تا ساعات يا دغوروا ولا تي نبره ناي غازيتا ناي مزر راب على قوي مساب حداث إرترا دحنا ديبلكا كونستيتيوشن ديبلكا إنيورتي if I'm not mistaken correct من احتجاج يعني متصحف نيرو نعاي هجبت وان تقر من نيري نعاي كم يجرم عميلو مو سرعات زي جرا أكتوريتاران سرعات يو دقيلو حقيا لان ولا قاتي تي constitution كابز خيلو جن implement يكون نيرو عايز أدق النيرو تريتجاجي تناي نبوليتيشان حجوزهم دينو تم قاعد الدنيا كلا خلولهم حقي نبرة in fact بزح ديسكاشن نيرو تناتا بايتوز نور لوان حجي جزيون صبغ مريض أبرة ولا توانتي سم تعالوا ولا خطون حنيروهم كلاي تقدمي تحت تقولها دائما متأمن ولا خميرة جميركا زرباتات نيرو قبل النحدم كسباب كندي سخاب خميترو يزي طبعا هات زي متأمن نيرو ندي حدهم زيت مالسي حدهم تمستر دفولت ونيرو يوم ساتهم كم صارت بعل هايلا الرئيسي بعل شريف هرايتهم ناكربا يمانا إيروز نورو مسوخينا مسورح نورو تي كدعاتنا إسياس تفقب نيرو أيبلن يعني أيبلن يفولتوا نيرو يمزول إمناتي زلني بغنياتهم مسارحتي أم نيرو تي تنكلنا إسياس كساب مس إثيوبيا تسامعنا نسرع كساب مبال بس عندي مسفن عقوس أبدا قمس وسلم فسو مجلس نيري هجي تقولنات فلتوا ندا فلتوا إمس يمزول إمنات لنا هذا زي تزاي متأمان كم زلون ساتهم ورسرح لزنبرو نجاري حد حساب نخاي أب حد حدود نخاي سامع نخاي يفضل أوش تهزبوا جنبارسي كل جزء ترى زخونة ولا ترى أبل حد حدود زي الرخم حد حدود زي فالت نيرو أبنت كم تاب جبهة زنبرنا يكونه أبجوها ولا كبزح قال ما تكبرت تنبره ديمقراطية أو مسألات جد نيريو أبزباو جنبار جن مسألة زي نبرن زوم مرحت زي أتوم جن توم لعلو توم أركانات تبايلهم سوعو نزي زي فولتوا يكونوا ما هرتو ساتهم ناي بوليتيكا مهر كود الرعي ناي ملو أزباو جنبار سلز نزي زي فولتوا يكون إنسان يحمل تقول دا تقعزو نزي ندا فولتوا ندا سرحوا اليوم مسيام نيرم
هجي ولا تزي متأمانون اللون بلنا أبتا أوان تأجن كنت أمامون خيلهم عسرت حمش تزأخلو أكلات بحبارك سرع جميرة مين سلازي تاكيزي حد سارك تكون تخيليا تاكيزي زمورس أون كم زبالكايو من تابت أوان تأمريس أما زبالكايو توديوم كون خيل زنبرة كونتات ناي تسعان شو زنبرة كونتات كاب تسعان شو عتن جمير كحساب كلتا شح زنبرة كونتات زنبرو هلو كونتاسي إريئو نيرم كندي سب رجيف كندي سب تفيو أبزيد اللو كونات ناي بادمي كندي هزبي كندي إرتراو رجيفيو سلازي نزو كونتات زي كاب عقلهم دلع الخينوم كون خيليو نزي كنا انتقالسنا እዚ ኮነን ንሕና ንህዝቢ ኤርትራ ክንፈድዮ ዝግባአና ካብ ዝብል ተበግሶ እዮም ተበጊሶም እምበኣር ተዛሪቦሞ እዮም ለሚኖሞ እዮም ወላ ኣብ ክንዲ ዘረብኦም ሰሚዑ ፍታሕ ዝገብር ግን ካብ ሓላፍነቶም ዘባርሮም ነይሩ ካብ ስልጣኖም ደስክሎም ነይሩ ንኩሎም ማለት በብሓደ በብተርኦም ዕጫ በፂሕዎም ክሳብ ኣብዚ ካብ በፅሑ እሞ ክሳብ 15 ዝኣኽሉ ሰባት كسب كم زي عينات سممع كاب جبرو أبتا ساعتها كابون على خود جبوا نيرو تعال صفلوا جبا نيرو إمباكت بناتي أمنات أبتا وانتي نو كحزلوا زخولا جوابات كسعرو نيرو زي مكبارهم نفسهم قديم حزبهم كقديم زبل أمناتي زلنا بخنياتهم بسلامة من قد ترح قريء وين برا من نزق الدايزي كم تنسج أكان مخانز فولت وساتهم خاطر كانوا جبان يروب العلوب تاسعتها كسب معلومة سياب جوز أمز وصدم تعمي انتهى يوم كوينا وانا بتعمي يزقر من فتحة زيك الجدل يبقى كم شالك كمزي حنكل اللي تايك فتحة زي تغل نجر ايو زين سؤال جاء معروون هزبها وجنبار فولت ومعروون هزبها وجنبار مريحهم زموسوخ نفسه أبزا ساعات زي كسب كمزي كاب تلعلو ግን ነታ እሊት ፈልጥዋል ካለ ተሓስብ ቅሬታ ክፈልፈልካ ኣይኮንኩን እጂ ህዝባዊ ግንባር ብሓፈሽ ኣሎ እቲ እሊት ናይ ስርዓት ህዝባዊ ግንባር ካሎ ተወሰነ እሊት do you think they have enough knowledge እንታይ ዓይነት ውሳኔ ይውስን ኣብቲ ስርዓት ኣብቲ እዋን እቲ ዋላ ብግዜ ቃልሲ ተሪኢኻዮ ፈልጡ ኢልካ ተሓስብ ነርካ ኣብቲ እዋን እቲ ንምንታይ ኢኹም ዳሓተካ ዘሎ መሲልካ ኣካለ ስንኩላት ክመፁ ከለዉ ብብረት ዳኣተውዎም. Do you remember 1995? Yes. 94, 95? 94. شعو أنا خمكيل كريه خلاه خفت وانتي نايب حكي سنبيدة تمالت مالي أكل سنكل كوينو صار شيء ورا ريو ناس أنا تسعة حدا نسألك ببرد كتاعته do you think enough ما تيسي تبوك غير فلتو اللي كاتحسب لك in fact أنا بناتي تردو مكيلة مسارحتهم نيروم زبسات زياتهم أكلتهم كلان كريستيان خلو كس إلهم زخريو دو أجبا النيرو جن مسارحت أساس لزنورو نتنجر شليل لهم حليف أمو أبنوبسهم تبصحهم كسب تبصحهم سئلهم ريوم نيروم مالتي أنا بنا of course قال لي تسوي حليف أميم قال لي كأهلو خون تسواني قبر كوسو يخون بر أبتو أنت كوسو حساب كنتو خبصحو كسب دبدبتات صحيفهم كببلو حساب ጋዜጠኛታ ወጽም ካብ ተዛረቡ እንታይ ክመጸና ክእል ኢሎም እውን ክንዱ حساب ክንዱ ሓስቡ ግባእ ነይሩ ዝብል እምነት ኣለን መርሓባ ምናልባት ካብ ዓቐኑን ላዕሊ ዛረብ ህልኾን ኣብዚ ጉዳይ እዚ ኣብ አንተ ትነብርስ እንታይ ምገበርካ ዝብል ሕቶውን ክመጸን ክእል ኸውን of course እዛ ዝብላ ዘሎ ክገብራ ምኽኣልኩ ዶ እንድዒ አላሁ ኣዕለም دايس مزبلا نجار يكون تنجن زم بصوت زم عواد زياتهم زم أركانات زياتهم نائب حكي نإرترا نحزب إرترا تفيهم يوم ولا علم يوم تفيهم مساكن بخبو عينت كفدين ورمن جن كا تايز بهال زأمن كا تقليموني أنت سويت زأمن كنت تلما كغير ما بيفرش سنفرح نزبال أين رم بال الذي زأمن وايت قليمون بكاسة بزيام سواتياتهم نائب حكي حما ورغيبهم ولا أفنا هيبنا نزارم تنهلو أبتو أنت زوسدو زحسبوا نجاراتون ساتوب ترحم سولت أبتو أنت تتوقع أم كن بتعمل تبع كنوع نيرو يزبل مرحبا ترى تتعود له حزب إرترا بزي عبد القاف دول عبد تقام بدن بتقام زلوا أخل قالس كايد دونه زي
ኣርካናት ክፍትሑ ጋዜጠኛታት ድዮም ኣብ ፖለቲካዊ ኣብ ህዝባዊ ግንባር ዝነበሩ ድዮም ዋላ ኣብ ተጋድሎ ሓርነት ዝነበሩ ድዮም እቲ ህዝቢ ኤርትራሲ ብኸመይ ትሪኦ እስኻ ከም ገዲም ኣብ ደንበ ፍትሒ ዘለኻ ገዲም ተጋዳላይ ዝነበርካ ንዓይ ተሻኪን 21 ዓመት ብደይ ፍርዲ ትሕቲ መሬት ገሊኦም መይቶም ህዝቢ ከዓ ብዙሕ ጎስጓሳት ይረአ እንድዩ ደሎ ይኮንኩን ደሽሞም ኣይትዎም ብዙሕ ኣለዉ ድቃለሱ ህዝቢ ኤርትራ ኸ ብኸመይ ትሪኦ እዞም ኣርካናት እዚኦም ስጋብ ሕጂ ትሕቲ መሬት ኣለዉ ክንደይ ቅያር ዝሰርሑ ሓደ ሓደ ግዜ ሲ ጅግና ታሪክ ኣይነብርኒ ታሪክ ዝገድፍ ዝበሃል ዘረባ ኣሎ ብኸመይ ትሪኦ ህዝብና ኸ ህዝቢ ኤርትራ ኸ ብኸመይ ትመዝኖ ንስኻ ከም ህዝቢ ኤርትራ እሞ ከዲዕዎም እየ ዝብል ኣነ እዞም ሰባት እዚኣቶም ክእሰሩ ከለዉ ውይ ክብል ነይርዎ ህዝቢ ግን ሕራይ ገበሮም እዮም ኢሎም ብኣንፃሩ ዝተፈላለየ ኣረዲእዎም ዝተፈላለየ ገበን ገይሮም እዮም ሃገር ሸይጦም እዮም ሃገር ከዲዖም ኢሉ እንዲ ረዲእዎ ነቲ ህዝቢ እዚ ግን እቲ ህዝቢ ክሓስብ ነይርዎ ክሳብ ክንደይ እናተቃለሱ መፅኦም ኣብታ እዋን እቲኣ ሃገር ከዲዖም ድዮም ዞም ሰባት እዚኣቶም ስለዚ እቲ ህዝቢ ነዚ ክርዳእ ግብኦ ነይሩ ሕራይ ገበሮም ክብሉ ኣይነበሮምን ጌጋ ገይሮም እዮም ወዘተ ብዝተፈላለየ ይረዳእ እዮም ስለዚ ኣብ ውሽጢ ዓዲ ይኹን ኣብ ደገ ዝነበረ ህዝቢ ኤርትራ ነዞም ኣርካናት እዚኣቶም ከዲዕዎም ዝብል እምነት እዩ ዘለና ብሸነኽ ደንበ ተቃውሞ እንተመፂኻ ድማ ወል ብፅሑፍ ይኹን ብተግባር ንቃለስ ነርና ንንቀሳቀስ ነርና ንዛረብ ነርና እዚ ዘይ ከምዛ ዝብለካ ዘለኹ ንምንታይ ከምዚ ገይሮም ዘይዳልው ነይሮም ንብል ነርና ብዙ ኮይና ካብኡ ንላዕሊ ግን ንገብሮ ንኽእል ኣይነበረን ብፅሑፍ ብዘረባት ዘይኮይኑ ኣብዚ ኮይና ክንገብረሉ ንኽእል ንዕኦም ክንሕግዘሉ ንኽእል ባይታ ይነበረን ክኸውን ንኽእል ግን ዝግበር ዝነበረ ጌጋ ምዃኑ ብፅሑፋትና ውድባት ኩለን ብፅሑፋተን ይገልፅዎ ነይረን ይዛረባሉ ነይረን ማለት እዩ እንተ ብደረጃ ህዝቢ ግን ኣነ ህዝቢ ከዲዕዎም ዝብል እምነት እዩ ዘለና ተጠሊሞም እዮም ዞም ሰባት እዚኣቶም ኩሎም እቶም ጋዜጠኛታት ይኹኑ እዞም 15 ጉጅለ 15 ተባሂሎም ዝፅውዑ ኣርካናት እዚኦም ኩሎም ተጠሊሞም እዮም ብሓቂ ስርዓት ኤርትራ ስለምንታይ ብፍላይ ፕሬዚደንት ኢሳያስ ኣፈወርቂ ነዚኦም ምፍትሑ ኣብ ሰዓት ድቂ 80 ዝበፅሑ መሰቱ እዮም በዓል ጴጥሮስ ሰሎሞን ሸሪፎ ኩሎም ኣብኣ ዘለዉ ድርሩዕ ኮታስ ኣለዉ እቶም ብሂወቶም ኣለዉ ፈቲሕዎም ወይ ኣብ ፍርዲ ምፅዎም ሽም ክረክብ ኣይበኻኣነ ኢልካ ትሓስብ ብኸመይ ትሪኦ እስኻ ማለት እዚ ኩሉ ግዜ ረክብካ ኣምላኽ ከርክበካ እዩ ኩላና ከየት ኢና ብዙሕ ዝገበርካዮ ጌጋታት እውን ብገለገለ በዚ ከምዚታት ሕጂ ኣብ ጎረቤትና ከይተረው ብዙሓት ዝእሰሩ ኣለዉ ኣብ ኢትዮጵያ ማለት እዩ ይፍትሑ ከዓ ምስ ግዜ ብፖለቲካዊ ነቲ ኩነታት ኢሎም ዝእሰሩ ሓዳይ ከዓ ድሕሪ ዓመት እዮም ክልተ ዓመት ከዓ ይፍትሑ እዮም ስርዓት ኤርትራ ስለምንታይ ደይፈትሑ ኢልካ ትሓስብ ብፍላይ ስርዓት ፕሬዚደንት ኢሳያስ ኣፈወርቂ ንረብሑ ይኮነን ምክንያቱም እዞም ሰባት እዚኣቶም እንተወፂኦም እቲ ሓቂ ክዛረቡ እዮም ነቲ ህዝቢ ከረድኡ እዮም ክምህሩ እዮም ኢሳያስ ባይታ ይብሎም ማለት እዩ ተመሊሶም እውን ዓቕሚ ገይሮም ንህዝቢ ኣረዲኦም ተቃሊሶም ኣብ ፍርዲ ከቅርብሉ ዝኽእል ባይታውን ክፍጠር ይኽእል እዩ ስለዚ ንኢሳያስ ንረብሑ ይኮነን ንጥቕሙ ይኮነን ንጥፍኣቱ ስለዝኾነ ክፈትሖም ኣይክእልን እዩ ነዚ እንዳፈለጠ እዩ ስቲ እንዳሃያእትዎም ከም መሰረቱ ወግን ረብሑ ጆ ክትብሎ ከለካ ሲ ኣብ ሰዓት እዚ ኩሎም 80 ተፀጉዑ እዮም ምሽ ኣብ ምሕራስ ሰውልካሉ ኣርካናት መሰቱ እዮም ገሊኦም እዋን ካብኡ ዳዕብውን ክኾኑ ይኽእል እዮም ብኣንፃሩ እውን ኣብ ትሕቲ ፕሬዚደንት ኢሳያስ እያ ዘላ ኤርትራ ኣብ ሰዓት እዚ ፈቲና ፀሊእኻ ብዝኾነ ማዓር ተለኽናያ እዚ ነገ ሜክ ዲፍረንስ እቲ ፋክት ብሓደ መራሕያ ትምራሕ ዘላ ብባይቶ ይኮነ ትምራሕ ዘላ ብተወሰኑ ሰባት ትምራሕ ዘላ እቲ ህዝቢ እውን ስቲል ኣካይዱ ዘስተም 34 ዓመት ክንሪኦ ዘለና ብኣይ ዝኸይድ ዘሎ ወፂኦም ሲ ንመን እዮም ብኸመይ እዮም ክዛረቡ ንምንታይ ሚድያ ይበልካ ናብ ኤርትራ ድዛረብ ሰብ ተጠንቂቑ ድዛረብ we know that so ብኣንፃር ትርኢኻ ግን ለገሲ ዝበሃል ኣሎ ወይ ቅድሞ ሃትካሲ እዚ ገይረ ትብል ወላ ብተወሰነ እዋን ጌጋታት ተፈፂሙ ተፈቲሑ ኣሎ ክትብል ከለካ ከምዚ ለገስ ለካ ምሽ እንታይ ካ ትብሎ ብትግርኛ ቅሬታ ከምፃሉ እንደ ዘልየ ምቾት ገለ ዓይነት እወ ከምኡ ሲ
ባእታ ገዲፉ ኦኬ ተኣሲሮም ነይሮም እዚ እኳ ገይሮ ዋላ ህዝቢ እውን ዳግመ ሓሳብ ክገብር ይኽእል እዩ ዋላ ብዙሕ ኣብ ኢድካ እንድሕር ብዙሕ ደም ኣለካ ወይ ብዙሕ ግፍዒ ኣለካ በዚ ከምዚ ዓይነት እውን ለውጢ ይረአ ኣሎ ኢልካ ትብል ተስፋ ትህብ ኢኻ ነቲ ደጋፊ ከይተረፈ ዋላ ደገፍቲ ብዙሓት ኣለዉ ሕጂ በዚ ልሓሙ ከምዚ ንሕና ኣምፂናኩም ዝዛረቡ ግን ኣድቮኬት ኮይኖም መፂኦም ኣብ ማስ ሚድያ ይዛረቡን እዮም ብዛዕባቶም ኣርካና ተኣሲሮም ዘለዉ ሕጂ እንታይ ተሕቶይ ንዑ ዶ ኣብ ሰዓት እዚ 80 ተፀጊዕዎ ኣሎ ኢሳያስ ተደጋጊ ብፅቡቅ ኣይትሪኦልካ ትሓስብ ደቂ 80 ኮይኖም እሞ ከዓ ሚድያ ደይብሉ ዓዲ ሓንቲ ቴሌቭዥን ሓንቲ ሬድዮ ማተይሲ ብስርዓት ትኩነን ዓዲ ትቆፃፀር ዓዲ እያ ዘላ በነፈት ወይ ድማ ረብሓ የብሉን ንሽም ኢልካ ይትሓስብን ቁርትለይ እንታይ ዲ መሲሉካ ብናተ የተረድኦም ከለ እዞም ሰባት እዚኣቶም እንተዝወፁ ነይሮም ንኣብነት ብፍላይ ከም በዓል ቢትወደድ ኣብርሃ በዓል ጴጥሮስ ሰሎሞን በዓል ዕቁባ ብርሃ በዓል ብርሃነ ገረዝጌር እቶም ኣርካናት ዝነበሩ ብፍላይ ወተሃደራውያን ዝነበሩ መራሕቲ ወተሃደር ዝነበሩ እዞም ሰባት እዚኣቶም እንተዳ ብሂወት ወፂኦም እዚ ኩሉ መንእሰይ ኣብ ደገ ዘሎ ትሪኦ ዘለካ ክዕቅብዎም ክኣሉ ነይሮም ዝብል እምነት ኣለና እቲ መንእሰይ እውን ተስፋ ምገበረ ኣለዉ ባኦም በለ ዋላ ምስቲ ዕድሞኦም ከም ዝበልካዮም ኩሎም ኣብ መሳቱ እሳያስ እዮም ኣብ 80ታት ዝተፀጉዑ ወይ ዝሓለፉ እዮም ክኾኑ ዝኽእሉ ግን ከኣኒ ንሳቶም ብሂወት እንተዝወፁ ነይሮም ካልእ ለውጢ ክመፅእ ምኻለ ነይሩ ዝብል እምነት ኣለና ኣነ እቲ መንእሰይ እውን ከምዚ ግፍፍ ኢሉ ካብ ዝተፈላለየ ወተሃደራዊ ሳዋ ድዩ ካልእ ድዩ ዝወፍር ዝነበረ ኣለና ክብልዎ እንተዝኽእሉ ነይሮም ዝኩሉ መንእሰይ ደገ ኣይምተሰደደን ነይሩ ተስፋ መሃሎ ኣብቲ ዓዲ ንሕና ገለ ለውጢ ክንገብር ኢና ኢሎም ክብገሱ ምኽኣሉ ነይሮም እንተስ ኣብ ውሽጢ ወፂኦም ኣብ ዓዲ ኮይኖም ድዮም እንተስ ደገ ወፂኦም ድዮም ከምዚ በዓል መስፉን ዕድል ረኺቦም ዝወፅዎ ወይ ከዓ እቶም ኣምባሳደራት ዝነበሩ በብ ዝነበሩ ወፁ መንግስቲ ሰማይ ወርሶም ከም በዓል ኣድሓኖም ወዘተቶም ኣምባሳደራት ኣብ ደገ ዘለዎ ሕጂ ብሂወት ከምኦም ኢሎም ወፂኦም ነይሮም እንተዝኾኑ እዚኣቶም ካብ ውሽጢ እስር ቤት ዕድል ረኺቦም ተፈሪዶም ድዩ ነፃ ወፂኦም ድዩ ወዘተ ወፂኦም ነይሮም እንተዝኾኑ ለውጢ ኣብ ዝሓፀረ እዋን ክመፅእ ምኽኣለ ነይሩ ይኸውን ከምኡ ዝብል እምነት ኣለና ኣነ እሱ እውን ነዚ ፈሊጡ እዩ ክሳብ ሕጂ ኣብዘ ዝነበርዎ ክጠፍኡን ብሂወቶም ገይሮም ክሓቁን ስለ ዝመረፀ እዩ ንሳቶም እንተወፂኦም ህዝቢ ክለዓል እዩ ኣንፃር እሳያስ ስለዚ እዚ ስለ ዝፈለጠ እዩ ኮይኑ ዝስማዓኒ ንዓይ ከከም ዘለዎ ሕቆቅ ጥፉ ኢሉ ጨኪኑ ደርቢዎም እሳቶም ስለ ዝኸብኡ ካብ ወፂኦም ንህዝቢ ከድሕኑ ዘይምኽኣሎም ከዓ መንእሰያትና ከምቲ ዝረኣኻዮ ፈቐዶ ስደትን ባሕርን ጣሕርን ክንደይ መጥፋእቲ ኮይኑ ማለት እዩ ስለዚ ወፂኦም እንተዝኾኑ እሞ ገለ ለውጢ ምተረአየ ነይሩ ዝብል እምነት ኣለና ኣነ ኣነስ ሰውሪ ቋሪፀካ ኣይኮን እታ ንረብሑ ዘይትኸውን ከዓ ነዚኣ ፈሪሑ እዩ እሳያስ ነዞም ሰባት እዚኣቶም ምስእትዎም ብኣገይሩ ይጥፉ ኢሉ ወሲኑሎም ዘሎ መርሓባ ይቐኒለይ ኣብታ ሳልሰይቲ ሕቶ ደላትኒ እዚ ናይ ደንበ ፍትሒ ዘሎ ብፍላይ ኣብዚ መንእስያት ዘተኮረ ብልጌርና ሓመዱ ሓደ ከመይ ትረኽቦ ኣለካ ግን ካብቲ ሓንቲ ረቑሒ ዝነበረት ኣብ ቪድዮ ዝነበረት እስኻ ሕቶ ዝሓተትካ እያ ነይራ ንዓ በዚ ጋጣሚ ስለ ደምፃኹ ኸ ኩሉ ግዜ ክሳይ ትገብረን ነይራ ትሕስበኒ ወፂኻ ኣብታ ኣኼባ እታ ቪድዮ እታ ክሊፕ ርያ ነይረ ናይ መዓልቲ ስዋኣት ነቲ ኣብ ደንበ ፍትሒ ዘሎ ኣብ በዓል እስራኤል ተቐተለ ድዩ ካልእ ከቢሩ ንዝብል ሕቶ እንዲያ ናብኣ ምለሰካ እንታይ ኣጋጢሙ ነይሩ ፍቲ እዋን እቲ ብኸመይ እያ ነይራ እታ ሕቶ እሞ ብኸመይ እስኻ ከመይ ተሰሚዐ ካብቲ ሰዓት ዝበለፀ እስኻ ትገልፃ ዋእሰ ዝነበርካ ክልተ ነገራት እዩ ተራእዩኒ ንዓይ ሚካኤል ኣብቲ እዋን እቲ ሓደ እቲ ኩሉ ህዝቢ ተኣኪቡ ነቶም ብፆት ክቕበል ንበዓል ውፉይ ክቕበል ኣኼባ ተገይሩ ሰሚናር ተገይሩ ኣብቲ ሰሚናር እቶም ኣብ እስራኤል ብመስዋእቲ ዝሓለፉ ብፆት ስእልታቶም ተጠቂዑ ሕጂ እቲ
ዝኽረ ሰማዕታት ንግበር ኢሉ ተኣስሙ ክጅምር ከሎ ነዞም ጀጋን እዚኣቶም ዝኽረ ሰማዕታት ንግበረሎም ኢሉ ተዛሪቡ እጂ ኣብታ ሰዓት እቲ ኣነ ወላ ዝኽረ ሰማዕታት ክገብር ደው ኢለ ይዝክር እንተነበርኩ እቲ ባህላ ግን ርእሰይ ሃሪሙኒ እንታይ ማለት ነዞም ጀጋኑ ጥራሕ ነዚኦም ጥራሕ ደም ጀጋኑና ኮርስ ንዕኦም እውን ይግብኦም እቲ ዝኽረ ሰማዕታት ዝግበረሎም ግብኦም ግን ዋይኖት ንምሉእ ሰማዕታት ኤርትራ ዘይበሃል ካብ እቶም ዝሓለፉ ሰማዕታት እቶም ዝሓለፉ ስዋኣት ኤርትራ ኣብ ውግእ ድዩ ብማእሰርቲ ድዩ ወላ ብግዜ ደርጊ ኹን ኣብ ግዜ ሃይለ ስላሴ ዝጠፍአ ምእንቲ ኤርትራ ክብል ዝጠፍአ እኮ ስውእ ናይ ኤርትራ እዩ ጅግና ናይ ኤርትራ እዩ ጅግና ኤርትራዊት እያ ኣብ ኩሉ ዝጠፍአ ማለት እዩ ሕጂ ዝኽረ ሰማዕታት ብፍላይ ኣብ ኣኼባታት ኣብ ኩሉ ንገብሮ እንድዩ ዝኽረ ሰማዕታት ክትገብር ተደኣ ኮንካ ኣበየናይ ነይሩ ብዘየገድስ ኣበይ እዩ ተሰዊኡ ብዘየገድስ ንኤርትራ ኢሉ ዝተሰውአ ዝተበጀወ ኣካል ክትዝክር ኢኻ ዝግባእ እምበር ነቶም ውልቀ ብፆት ኣብታ እዋን እቲኣ ዘጋጠሞም መስእሎም ከዓኒ ኣብኡ ኣቐሚጥካ ዘቐመጥካዮም ንዕኦም ጥራሕ ኣይኮንካ ዝኽረ ሰማዕታት ትግበር ጌጋ ይከኣል ካብ መሰረቱ ናይ ብሓቂ ተሰሚዕኒ እዚ ጉዳይ እዚ ታሕቶ ዘለዓልኳ ማለት እዩ ንምንታይ ዝኽረ ሰማዕታት ንምሉእ ሰማዕታት ኤርትራ ዘይበሃል እየ ታሕቶ ዘምፃኽዋ ማለት እዩ ዋላ እኳ ብግባእ ኣይመለስዋን ግን ከዓ ኣነ ተሰማዓት ንስቕ ኢለ ክሓልፋ ኣይደለኹ ሬታ እታ መልሲ ከመይ ነይራ ብኣካል ዝነበርካ ስኻ ናይ ውፉይ መልሲ ኣሽካዕላል እዩ ነይሩ ኣነ ብፆተይ ኣለዉ እንዲኦም ኣብ በረኻ ገዲፈም ዝመፃኽዶ ወዘተ ኣሽካዕላል እዩ ነይሩ ብፍፁም ንስውኣት ዝምጥን ንስውኣት ዝግባእ መልሲ ይኮነን ተዋሂቡቲ መልሲ ስለዚ ናይ ብሓቂ ሓዚነ ካብ እቲ መልሲ እያ ከማና ሓዚኑና ኣነ ዝያዳ ኣይፍቀድን ስለ ዝነበረ ተዘይኮይኑ ብዙሕ ሕቶታት ክመፅእ ይግባእ ነይሩ ተኻልኣይቲ ዝተሰማዓትኒ ዘቕረብክዎ ሕቶ ብዛዕባ ቃልስና ናበይ ኣቢሉ ከይድ ኣሎ ኢለ ምክንያቱም እቲ ዝኸይድ ዘሎ ቃልሲ ናይ ሓደ ሸነኽ ናይ ሓደ ሃይማኖት እዩ ክርስትናዊ ኣብ ብርገና ሓመዱ ዳርጋ 99 ካብ ሚእቲ ክርስትያናዊ ኣካል እዩ ዘሎ ወረባት ምስልም ኣካል ኤርትራ ናይ ክርስትያንን ናይ እስላማይን ዓዲ እያ ስለዚ እቲ ቃልሲ ከዓኒ ኣብ ጀብሃ ኩና ብህዝባዊ ግንባር ዝኸይድ ነበረ ቃልሲ ናይ ክልቲኡ ሃይማኖት ዝሓቆፈ ወይ ከዓ ካልእ ሃይማኖት እውን ዘይኣምን ክኸውን ይኽእል ኮይኑ እዩ ተቃሊሱ ኤርትራ ነፃ ኣውፅኡ ስለዚ ኣብዚ እዋን እዚ እውን ኣንፃር ሓደ ፀላእ ንቃልስካ ባህለና እስላማይን ክርስትያናይን ተባሂሉ ክፈላለየሉ ዝኽእል ኣይግባእን እዩ ነይሩ ስለዚ ኣብቲ ኣኼባ እውን ዝረኣኽዎ ሽዑ መዓልቲ ብቲ ኣኼባ ዝነበርናሉ ብሓፈሹ ዝኸይድ ዘሎ እቲ ናይ መንእሰያት ቃልሲ ሓደ ወገናዊ ሓደ ሸነኻዊ ጥራሕ ኮይኑ ስለ ዝረኣኽዎ እዚ ኸይት ኣስተብህሎ ይገበረሉ ኣጋጣሚ ኮይኑ ኤርትራ እንተ ደኣ ክንኣቱ ኮይንና ከምዚ ኣልና ከለና ሲ እስላማይን ክርስትያናይን ተባሂልና ዲና ክንፈላለየ መጃሃትኩም እቶም ኣብ መሪሕነታት ዘለኹም ነዚ ኣስተብህሎ ግበሩሉ ትብል ሕቶ እያ ነይራ ተኻልኣይቲ ሕቶይ ነዚኣ እውን ብግቡእ መልሲ ተዋህበታን እሽካዕላሊ ነይሩ በቃ ስእልካ ዘይጠቅም እንታይ ስሚ ነይሩ የኒ ወይ ግን ኣነ እቲ ክብሎ ዘለኒ ጥራሕ ኢለ ተሰማዓኒ ናተይ ሕልናይ ዝወቕሰኒ ሕቶ የልዒለ ነይረ ኢንፋክት ብዙሕ ሰብ እውን ኣነ ከም ንኣይ ፊድባክ ከም ዝመፀኒ ፅቡቅ ከም ዝገበርኩ ፅቡቅ ከም ዝሓተትኩ እዚ ሕቶ እዚ ጉዳይ እዚ ሲ ንውሱናት ጥራሕ መስዋእትስ ውሱናት ጥራሕ ክዝከሩሉ ይኮነን ስዋኣት ኤርትራ ሰማዕታት ኤርትራ ክዝከሩ ነይሮም ዝብል ፊድባክ ዋላ ካብቶም ኣንፃርና ዝኽእሉ ኣብ ትሕቲ ህግደፍ ዘለዎ ከይተረፉ እዮም ነዚ ታይስሙ ቅሪቦም ለይና ኣብ ኣንዳ ካሕተካ ዘደ ሕጂ እንታይ እዩ ኣብ ደንብ ፍትሒ ዘሎ ዋጋ ከፍል ኣሎ ዋጋ ከም ዝኸፍል ርዳእኒ እዩ ብዘየገድስ እቲ ኣብ ፍትሒ ስለተሰኣና ብኤርትራ እታ ቃልሲ ናይ ግድነት ግዝዩ ጥፍኡ ገለ ኣነ ግን ደይ ትርዳእኒ ዘላ መስዋእቲ ስኻ ዝበለጠ ትፈቶ ኣብ 85 ተሰሊፍካ ስጋብ 82 ነርካ ማለት እዩ ኣብ ደገ ኾንካ መስዋእቲ ኢልካ ክትቆጥሮ ከለካ ንሓደ ኣብ ነንሕድ ሕዋት ዘለኻዮ ብናይ ኣይዲዮሎጂ ወይ ኣረኣያ ፍልልያት ሃሊካ
ንሓደ ጅግና ኣብ ሱሳታት ዓወተይ ወይ ድማ ብድሕሪኡ እውን ሻድሻይ ወራር ድዩ ዝተፈላለየ ወራራት ነበረ ኣብ ኤርትራ ኣብ ቃልሲ ኤርትራ ማለት እዩ ከተማዛዝኖ ከለኻ ስዋኣት ኢልካ ክትዛረቦ ኣይከብደካን ከም ገዲም ተጋዳላይን ኣብ ደንበ ፍትሒ ዘለኻን ሓደ ኣብ ኣሜሪካ ድዩ ኣብ ካናዳ ድዩ ዝተፈላለየ ኤሮጳ ኮይኑ እታ ቋንቋ ክትጥቀመላስ ብኸመይ ትስኻ ትርያ ንዓይ ቁትለይ ክስታይ ትገብረኒ እያ ንምንታይ ኣነ ስውእ ክብል ከለዉ በጃ ሃገር ወደቀ እዩ ብኣረኣያ ምስ ሓደ ሓዉ ወዲ ዓዱ ኤርትራዊ ስለተፈላለየ ንሓደ ቀቲልዎ ወይ ሓደ ነቲ ሓደ ቀቲልዎ ብክልቲኡ ወገን እየ ክነግረካ ደለየ ሓደ ደጋፋይ እውን ከምኡ ክብለኒ ከሎ ንዓይ ስሙ ኣነ ዝፈልጦ ማይ ፀሚኡ ብቁሪ ተቐሊጡ መደቀሲ ደይብሉ ፆሞ ሓዲሩ ናፃነት ዘምፅእ ሃገር እዩ ወይ ድማ ብፖለቲካ እውን ብኢትዮጵያ ተተሓይዙ ተጨፍጭፉ ተኣሲሩ ተሓኒቁ ጠፈ እዩ እዚኣ ንሕተጋጊ ኣርመኒ ኢኻ እታ ቃል ግብእቲ ኮይና ትስማዓካ ንዓኻ ከም ደጊም ተጋዳላይ ወል ከመይ መስለካ ሚካኤለ መስዋእቲ ዝተፈላለየ እንዲ ኣብ ቃልሲ ክሳብ ዝሃለኻ ኣብ ጓይላ ይኮንካ ተባኢስካ ትመውት ዘለኻ ንሃገር ንፍተዎ ንፅላዮ ዋላ ዝብደገ ዝግበር ዘሎ ቃልሲ ኤርትራ ናፅነት ሓርነታ ይረኸበትን እሞ ሓርነት ክትለብስ ኣለዋ ነስርዓት እዚ ክንቀይር ኣለና ኢሉ እዩ ዝነኣሰን ዝዓበየን ዝቃለስ ዘሎ ብደገ ኮይኑ ስለዚ ዋላ እኳ ኣብ ምቾት ቦታ ኮይና ንቃለስ ንሃሉ እንተ ደኣኒ ኣብ ጉዕዞ ናይ ቃልሲ ዘለና ኣሎ ኮይና መስዋእቲ ሞታ ኣጋዲፉና ኦፍኮርስ ንመስዋእቲ ኢኻ ብስውእ ኢልካ ትፅውዕ ዘለካ ምክንያቱም ንስለ ሃገር ዳ እምበር ንስለ ንጓይላን ንዳንከራን ኢሉ ዝገበሮ ነገር ኣይኮነን ዋላቲ ከም ጌርካ ኣብ እስራኤል እንዲ መብዛሕትኡ እቲ መስዋእቲ ተረኺቡ እቲ ምቅትታል ተራእዩ ኣብዚ ካልእ ኤውሮጳ ኹን ኣብ ካልእ ከዓ ምጉዳል ኣካላት ተረኺቡ ዓይኒ ምጉዳል ኣካል ምጉዳል ተራእዩ ማለት እዩ ሕጂ ኣብ ምንታይ እዩ ዝግበር ነይሩ እዚ ልክዕ ከም ኣብ ሜዳ ጌርካ ዘሎ ርአዩ ኣቐምጦሞ ኣንጻርቲ ስርዓት እንተ ደኣ ኮንካ ትቃለስ ዘለኻ ኣበይ ሃሉ ብዘየገድስ መስዋእቲ ከጓንፈካ ናይ ግድን እዩ ትቃለስ ተደለኻ ኮንካ ትንቀሳቐስ ዘለኻ ኮንካ እንተስ ብብረት እንተስ ብእምኒ እንተስ ብበትሪ ቃልሲ ቃልሲ እዩ ትቃለስ ዘለኻ መስዋእቲ የጓንፈካ ኣሎ ሓደ ሚዛን ትሪኦ ኣነ ብናተይ እምነት ክሳብ ንኣብነት ኣብዚ ኣነ መፅየ ካብቲ ቃልሲ ነፃ ዘለኹ ሓሚሞ እንተሞይተ ወይ ከምኡ ሰብ ቀቲሉ እንተሞይተ መስዋእቲ ይኮነን ክሳብ ነቲ ናይ ሃገር ጉዳይ ኣገዲሱኒ ኣብ ፖለቲካ ናይ ኤርትራ ኣገዲሱኒ ኣብኡ ኣትየ ቃልስ እንተ ኣሎ ኮይነ ግን መስዋእቲ እንተጓኒፉ ሞት እንተጓኒፉ መስዋእቲ እዩ ምክንያቱም ንስለ ካልእ ማለት ካብቲ ናይ ሃገር ወፃኢ ጉዳይ ኣይኮነን ሰብ ዝመውት ዘሎ ሕጂ ብዓቢኡ እቲ መስዋእቲ ዝበሃል ኣብቲ ከም ዝበልካ እንዲሁ ኣብ ሜዳ ካብ በዓል እድሪስ ዓወተ ጀሚርካ ዋላ ካብቶም ቃዱ ካብ በዓል ዓብደልቃድር ከቢረ ጀሚርካ ፖለቲካዊ ጉዳያት እዮም ምእንቲ ኤርትራ ዝተሰውኡ ዓበይቲ ቦታትና ናያታትና ንሲ ኣዲኦም ትቁፅሮም መዋእለ መቁፀር ይብሎምን ሕጂ ኣብዚ እውን ወሪዱና ዘሎ ንሕና ካብ ተሰዲድና እኮ ኣብ ምቾት ነበርና ንቃለስ ኣለና ኢና ዝብል ዘለና ካብታ ዘለኣና ግዜ ሲ ሓንቲ ርብዒ ድያ ሓንቲ ሲሶ ድያ ዋላ ገለ ወላ ሓንቲ ሕምስት ንቃለስ ኣለና ኢና ዝብል ዘለና ስለዚ ኣብዛ እንዳተቃለስኩ ከለኹ እንተ ደኣ ሞት ኣርኪቡኒ ሓሚመ እንተኮይነ ብሕማም እዩ ኦፍኮርስ ተሰዊኡ ክበሃል በቶም ቃልስተይ ምሳይ ዘለው ግርማይ ተሰዊኡ እየ ክበሃል ዝኽእል ማለት እዩ ምክንያቱም ብዙሓት ብፆትና ኣለዎ ብዚ ሕጂ ኣብ ቃልስን ከለና ዝሓለፉ ብፆትና ሓፂሩ ብዝቀረባ ግዜ ኣነ ምሳይ ኣካላት ናይ ውድበይ ኣብ ካናዳ ለቂና ሓደ ዳዊት ኣብርሃ ተሰዊእና ኣሎ ማለት እዩ ሓሊፉ ኣብ ቶሮንቶ ኣብ ጀርመን ከኣኒ ኣብ ሌቫ ስቱትጋርት ኤርያ ዝቕመጥ ነበረ ሓደ ጅግና ብፃይና እውን ተኸስተ ሓረስታይ ዝበሃል ሓሊፉ ኣሎ መስዋእቲ ኢና ንገልፆ ነዞም ሰባት እዚኣቶም ምክንያቱም ዋላ ሓሚሞም ይኹኑ እምበር ግን ከዓ ነቲ ቃልሲ እፎይ ከይበሉ ክሳብ ሕጂ እንዳተቃለሱ ስለ ዝሓለፉ ትንኣስ ትዕበ ንኤርትራ ኢሎም ሓደ ነገር ገብሩ ዋላ ቅርሺ ድያ ዋላ ክልተ ቅርሺ ዘወፍዩ እንተ ነይሮም ኮይኑ ኣብቲ ቃልሲ ከኣኒ ክሳብ ዝሃለዉ ኣብቲ ስርዒት ኣትዮም ክሳብ ቃለሱ ክሳብ ዝሃለዉ ስውኣት እዮም ክበሃሉ ዘለዎም
ዝብል እምነት ይዘለና ኣነ እሞ እቲ ከምኡ ተሕቶ ዘለዓልካ ናይዞም ኣብ እስራኤል ዝሓለፉ ብፆትና ኣብ ካልእ ዝወረደ ሽግራት እንዲቲ ሕቶ ልዒልዎ ንዑ ይኻቶም ተሕቶ እውን ንኻብኣ ተበጊሰ ኣነ ኢለ እዞም ሰባት እዚኣቶም ጥራሕ ኣይኮኑን ስውኣት ወስውኣት እዮም ግን ናይ ሓባር ኤርትራዊ ስውእ ዘይንብል ንምንታይ ኤርትራዊ ስውእ ዘይንብል ንምንታይ ካብ ዝብል እዩ ነይሩ እሞ ኣነ ብናተይ ተረድኦ ከምኡ ዝገልፃ ሚካኤል ኣይደን ነው No. That's one of the perspective that I hold. እምነት እዩ ከምኡ ዝብል እምነት ስለ ዘለኒ ኣነ No. ቃላስ ኣይኮኑ ክሳብ ቃለስ ዘሎሲ ብመስዋእትን ተበልካዮ ኣይ ይውሕዶም በረ ዓብዮን ዝብል እምነት እዩ ዘለኒ መርሓባ ካብቲ መልሲ ዝረኸብካዮ ንስኻ ኣብቲ ቃልሲ ዘሎ ናይ ደንበ ፍትሒ ዘለዎ ቃልሲ ናይ ዕግበ ተሕዲርካ ዶ በርኬ ታሪኻዊ መዓት ስዋኣት don't get me wrong ናፃነት ደምፁ ስዋኣት ስጋብ 91 እዮም ካብ ፖለቲካዊ ቅድሚ ብረታዊ ጀሚሮም ስጋብ 91 እዮም እቶም ናፃነት ተሰውኡ ንዕኡ ድሰግር ድኾነ ምንቅስቃሳት ንዕኡ ድናእስ ምንቅስቃሳት እንድሕር ኣሎ ወይ ንሓደ ገጠመ ካብ ሰዓት እዚ መምዘዲ ናይ ሓደ ነገር ደይኮነ ንዓኻ እንታይ ሚዛን ኣለካ ኣብ ርእሲኦም ሕጂ because this is a fundamental እዩ ዓብ ነገር እዩ ኣብ ታሪክ ኤርትራ እዩ ብዘይገድስ ታሪክ ኤርትራ ውግሕድሕድ ነይሩ እዩ ታሪክ እዩ ነሽ ብዙሓት ምሁራት ተቐንፂሎም እዮም ኣብ ግዜ ቃልሲ ትቆፅና ሓንቲ ወይ ታሪክ ርዕስ ኣይትገብሮን ኢኻ ስውእ እውን ብዘይገድስ ኣብ ናይ ዕላማ ተሰዊኡ ታሪክ እዩ ነዚ ታሪክ ክተኽብሮ ኢኻ ዘለካ ብካልእ ታሪክ ክሰርሕ ትኽእል ኢኻ ምስለኒ ትርኢ ተጋጊ ግን ነዚ ደየኽብር ምንቅስቃስ ብኸመይ ስኻ ሚዛን ሕዲርካሉ ኣብዚ ሰዓት እዚ ብኸመይ ድሕርቲ ሲ እንታይ ዓይነት ሚዛን ኣለካ ኣብ ርእዮም ፅበተ ሕቶ እዚኣ ሚካኤለ ምክንያቱም እቶም ነዚ ዘየኽብሩ ተቃለስቲ ኢና ዝብልዋ ንነብሶም ፍርቂ ተቃለስቲ እየ ዝብሎም ኣነ ጊደ ክነግረካ ንኤርትራ ኢሎም ይቃለሱ ኣለዉ እንድዮም ኤርትራ ሓርነታ ንምልባስ ህዝቢ ኤርትራ ሓርነቱ ክለብስ ኣለዎ ኢሎም ይቃለሱ ኣለዎ ብዘይ ዝተፈላለየ እምነት ሃልይዎም ግን ከዓ ብፍላይ ኣለዉ ገሊኦም ማሽ ኣብቲ ክሳብ ንስውእ ሲ ማስቲካ የውፃሉ ነዶ ዝኽሪ ስዋኣት ኣይገብረሉ ነዶ ወዘተ ዝብል ነይሩ እንድዩ ማለት ካብ ዝተፈላለየ ዘረባ ስማዕ ነበረ ዋላ ሽዑ መዓልቲ እውን ጠቂስያ ነይረ ኣብቲ ዓቶ ከለኹ እውፉይ ስለዚ እዞም ከም ዝብሉ ኣሕዋት ተጋጊኹም እየ ዝብሎም ኣነ ተጋጊኹም ኣለኹም ኣካይደኹም ዕርዩ ሰብ ነናቱ እምነት ኣለዎ ነናቱ ድሌታት ኣለዎ ግን ከዓ ኣብ ከምዚ ዓይነት ብፍላይ ኣብ ስውኣት መፂካ ታእስሞ ክትገብር ኣነ ብወገን ኣይቅበሎን ነቲ ነገር ፈፂሙ ዘይኸውን ኣይኮነን እሞ ነቶም ከምኡ ዝብሉ ብፆት ኣሕዋት ትጋገዩ ኣለኹም ከምኡ ይኮነን ንኤርትራ ክሳብ ዝተቃለሰ ስውእ እዩ ንኤርትራ ኢሉ ንህዝቢ ኤርትራ ከድሕን ኢሉ ክሳብ ዝተበገሰ ሞት ኣጋጢሞ ስውእ እዩ ስለዚ ኣይንፈላሊ ኢለ እታ ዘላህኒ ሓሳብ ይኸቅርበሉ ዝኽእል ተጋጊዩ ከም ዘሎ ከዓ ከረድኦ ፍትን ማለት እዩ ቅኑዕ ከም ዘይኮነ ግን የረድኦ ፅቡቅ ገይረ ማለት እዩ ሕጂ እውን ከምኡ እየ ዝብል ተለበዋይ እየ ዘዕልፍ ዘለኹ ሕጂ ነቶም ከምኡ ዝብሉ እዚ ትብልዎ ዘለኹም ጉጉይ የረኣያ እዩ ስለዚ ህዝቡ እውን ዝቕበሎ ኣይኮነን ብዓብዩ ኣብቲ ሃሉቲ ብዘየገድስ ኣንፃር ስውእ ጠጠው ክትብል ቅኑዕ ኣይኮነን ንመን ኢሉ ተሰዊኡ እሞ መኣስ ንክፃወት ኢሉ ወይ ንካልእ ኢሉ ተኣሽሙ ይኮነን ነታ ንኤርትራ ንህዝቢ ኤርትራን ኢሉ ተበጊሱ ኣብ ሰዓት እዚ ትሪኦ ኣለካ ኣብ መንጎ ግሎባል ብጌርና ሓሙዱን ኣብቲ ሓደ ተኸፋፊሉ ዘሎ ኢትዮጵያ ዘሎ ንትሪኦ ኣለካ እንታይ ተዕዝብ ትሕዲርካ ኣለካ ኣብ ሰዓት እዚ ንምንታይ ኩሉ ግዜ ካብቲ ሓደ ድሪኦ ኣነ ካብ ግዜ ናብ ግዜ ሓደ ምንቅስቃስ ዝጅምር ሞ ነዊሕ ከይከደካ እዩ ክለፍ ብተፈላለዩ መገዲ ደጊም ተጋዳላይ ዝነበርካ ሕጂ እውን ነዊሕ ዓመታት ኣብ ደንበ ፍትሒ ዘለካ ኢኻ እንታይ ገምጋም ሕዲርካ ኣብ ሰዓት ናበይ ክኸይድ ኢልካ ትሓስብ በዚ ትሪኦ ዘለካ ብጣዕሚ ዘጉሂ እዩ ሚካኤለ ኣነ ኦፍኮርስ እቲ ነገር ካበይ ተበጊሱ እንተልካኒ ተታሒዙ ዝመፀ መስርሕ ናይ ምፍንጫል ንካብ ሶሮ ኤርትራ ተታሒዙ ዝመፀ ኮይኑ ይስማዓኒ እዞም ንኣሽቱ መንእሰያት ኣሕዋትና ወይ ደቅና ክብሎም ዝኸድዎ ዘለዉ ጉዕዞ ከዓ ቅኑዕ መሲልዎም ተጋጊዮም ይጋገዩ ኣለዉ ምፍንጫል ዋላ ሓንቲ ዘምፅኦ ረብሓ ይብሉን ንዓና ይጠቐመን ነቶም ገዳይም ተጋደልቲ ንበሃል ክሳብ ሕጂ
يعبين أس لأن أشتو الدوات حزنا ألنا نقال سالنا نولا لنا سلازي إذا فنشال إذا ببينها مقعز نعنا ونايتها منا له نعوخ نعرخ ساب حج نقال سالنا سفيح حقراو جنبار سفيح سلالنا إرترا مسرة اللو دالنا نسعر وين بلا لنا مالتي عاملاز فوقنا نقال سالنا زوم من ساعات حوالنا زياتهم كأ جنبار دو جلوبال دو تباهيلو فللاي أين تقوموا مني أين ربحوا مني أين ربحاناني نقول لنا زربحنا يكون تحادق ربح الناس نجري تسألنا لنا نازلنا بعدها له وبس مرازله سياسين سعبتون ترحم زربح لزق الدايزي أنا بتحازل لي من الوقت ترجمنا خاين هون إيرتراويان فرحة ونت كاب زي كاب مدى ثورة إيرترا جميرو كاب جبهة جميركا مدى إيرترا كاب حدا ود على ثورة كلني مبال دحار تملس هزبا جنبار مدقام نزي كوتيشن زي حجون تخون حساب حج نفنا شالنا حج نبعلنا بتون ودبات ود مفن شال الرالو زي انتينا خوينا ندعي قال زي عبد بو خبتي إيرترا عبد أبو إيرتراوي نزينا إيرتراوي قال سي رجيمو يكون فرحانا نايب حكي أنا هايمانتاوي هايمانتا أمني سلازي أتي نابوتاتنا صولتنا نابوتاتنا مرجمنك رداني كاو تبقي سخري خلخو ترجمنا خاين بفلا بزوم دقنا بزومنا اشتحواتنا ذكر خلخو جلوبال با جنبار با تواهل كاتف على شموناز نايب حق زحفري وانا نايب حق حجون انا كم تا دا نبتا زلها نعمي بجاهم يقبلهم تا لو زحلف لهم اي ربحكم منيو زبقسكم قالسك تعوت التخونكم حدا خنو تسامعوا زي سامعكم زول شكرات فتحوه أبطاولا خفلكم فتحوه مرحبا السترة حيكون أنا تزوجهني مكيالة نعانا نزم عبيت حواتهم وأبوتاتهم ويات آياتاتهم قالوا وحدات انت زي كوينوت مفزعتهم تم من إسايات كريم كله أبيز نبور زيوم استفاش حنكاسات ندابل يوم نصرفنا زي سمعة حبينا وزي زي عدي قابرني كما صرت تقالس من أسمح الله نزم من إسايات زيوم تقالسكو أبوتاتنا ياتاتنا جميروموس نحن قتلنا ناس أبز درجة زي بسحنا حج حقنا نقتل لنا نبعلا ذا بانديرانا إلى محيزة ما زلوا ملي أولي مريت كيو أنا حزنا أنا حنا بس أكلاتنا نحن أنا إخور على إن نفسك ساب حجي تا أولي بانديرا بجزء الله أبزخون القرنعة إلى الله بجزء نزي حزنا حساب حجي خنقالت إحنا أركبنا يومك تقبلهم خبانا حدريهم تقبلهم ما زلوا بعين حق أنت أزر الدوام الله غينو زي ربح أنا ده نسخة مفنشال مفحفح زي ربح نجار مخد أين ربحكم منيو أين تقومكم منيو أين تقوم حزبكم منيمون أين تقوم هاجركم منيو سلازي حاضركم تمليسكم نفسكم فتشي أزولهم يا أني اللي بحق إذا مسكنا كا زي إذا كان ويح قريتها حتى كا بطعم جنا مسكنا كان زي علمي آخر كم ساعة أنا بحكي ثانك يو أنا بطعم يا زمسكن مكيالة دفتراري جرماي كاب واشنطن دي سي أبدأ بفتح نوع عمتاتكم ونقدم تقادل حنتي أكثر يا غني اللي ثانك يو كبرتي هذا اللي أنا روح مشاهد سمعت غن ثانك يو يعني